ነዚ ዝተፈላለየ ባህርን ጠባይን ዝውንን ወዲ ሰብ ኣብ ሓደ ዝጠምርዎ ብዙሓት ረቋሕታት እዮም ዘለዉ። ሓደ ካብዚኦም እምበኣር ባህሊ እዩ። ባህሊ ንሓደ ሕብረተሰብ ከም ህዝቢ ክነብርን ተኸኣኢሉ ቀጻልነቱ ከውሕስን ቀንድን ወሳንን ተራ ይጻወት። ደቂ ሰባት ኣብ ዓለም ብቑጽሪ እናበዝሑ ኣብ ዝኸድሉ እዋን ብሰላም ከንብሮም ዝኽእል፣ ሓድሕድ እናተፋቐሩ ብሓንሳብ ዝነብሩሉ ነገር፣ ቀጻሊ መጻኢ ወለዶ ዘውሕስሉ ጥበብ ባህሊ ምዃኑ እዮም ኣሚኖም። ኣብ ወረቐት ዘይጸሓፍ፣ ብቓል ዘይግለጽ፣ ኣብ ኣእምሮ ጥራይ ዝሰርጽ፣ ዝሕልወካን እትሕልዎን ረቂቕ ሓይሊ ምሂዞም። ንሱ ኸኣ እቲ ንዝኾነ ሕብረተሰብ ፍሉይ ዝኾነ ባህሊ እዩ። ኣብ ዝተፈላለየ ኩርናዕ ዓለም ዝነብር ህዝቢ ዝተፈላለየ ልምድን ባህልን ክህልዎ ግድን እዩ። ብኡ መጠን ድማ ሕብረ ቅኒት ባህልታት ክፈላለ ንቡር ተርእዮ እዩ። ናይ ዝኾነ ሕብረተሰብ ባህሊ ፍሉይን ብሉጽን ስለ ዝኾነ ድማ በቶም ተኸተልቱ ልዑል ክብሪ ይወሃቦ። ኣብ ምዕቃቡን ምሕባቡን ከኣ ኩሉ ኣባል ሕብረተሰብ እጃሙ ይጻወት። ባህሊ ሕብረተሰባት ምስ ርሕቐትን ቅርበትን ቦታ፣ ምስ ዋዕን ዛሕልን ክሊማ፣ ከምኡ እውን ምስ ዝተፈላለዩ ባህርያዊ ጸጋታት ይፈላለዩ እዮም። ካብዚ ብዘይፍለ እውን ሓደ ባህሊ በቲ ሓደ ባህሊ ክጽሎ፣ ሓደ ነቲ ሓደ ክጸሉ ግድን እዩ። እዚ ስለ ዝኾነ እዩ እምበኣር ባህሊ ከም መለለይን መመክሕን ሕብረተሰባት ኮይኑ ንዘመናት ዝቕጽል ዘሎ። ዋላ እኳ ንጹር ዓለምለኻዊ መምዘኒ እንተዘይሃለወ፣ ብዓይነቱ ፍልይ ዝበለ ስነ ሓሳብ ዘለዎ ባህሊ ግን ወትሩ ክዝከሩን ክዕለለሎምን ኣብ ዝተፈላለየ ኣጋጣሚ ንሰምዕ ንኸውን። ህዝቢ ኤርትራ ኸኣ ሓደ ካብቶም ብቕርጾምን ሕብሮምን ፍልይ ዝበለ ባህሊ ዝውንኑ ህዝቢ ምዃኑ መስክረለይ ዘየድልዮ ሓቂ እዩ። እቲ ብትሽዓተ ብሄራት ዝቖመ ሕመረት ባህሊ ህዝቢ ኤርትራ ብምምላእ ናይዘን ትሽዓተ ኣዕኑድ እዩ ምልኣቱ ዘረጋግጽ። እዚ ግን ትሽዓቲኤን ብሄራት ሓደ ዓይነት ባህሊ ኣለወን ኣየስምዕን። ኣብ ሜላ ኣነባብራ፣ ኣከዳድና፣ ትሕዝቶ ባህሊ ፍልልይ ክህልዎም ባህርያዊ ነገር እዩ። እንተኾነ ኣብተን መሰረታውያን ዝኾና ስጡማት ጨናፍር ፍልስፍና ባህሊ ናይ ህዝቢ ኤርትራ ግን ኣብ ሓደ ዝገብር ረቋሒ ኣለዎም። ሓቢርካ ምንባር፣ ካብ ዘለካ ምክፋል፣ ምጽውዋር ምክእኣል ኣብ ኩለን ብሄራት ዝርከብ ባህላዊ ውርሻ እዩ። ጥልቕ ኢልና ብዕምቆት ንኹለን ባህልታት ኤርትራ ኣብ ነስተብህለሉ ግዜ፣ እቲ ቀንድን ኣገዳስን ሕመረት ባህሊ ዝኾነ ሕብረት ሻቡ ጎፍ ይብለካ። ሕብረት ኣብ ነፍሲ ወከፍ ባህሊ ናይ ነፍሲ ወከፍ ብሄር ዝንጸባረቕ ደፋኢ ሓይሊ እዩ። ህዝቢ ኤርትራ ካብ ነዊሕ ዘመናት ኣትሒዙ ሕብረት ተላቢስዎን ተመኪሩሉን እዩ። ንሕብረት ካብ ማይን መግብን ካብ መዕቆብን ክዳንን ኣብሊጹ ዝርእዮ ህዝቢ እዩ እንተበልና ምግናን ኣይከውንን። ብሓባር ምሕጓስ፣ ብሓባር ምስሓቕ፣ ብሓባር ምዝታይ፣ ሓቢርካ ምምጋብ፣ ሓቢርካ ምስዕሳዕ፣ ብሓባር ምንባር ኣብ ኩለን ብሄራት ብማዕረ ዝረአ ምስጢር ስምረትን ጥምረትን ትሽዓተ ብሄራት እዩ። ህዝቢ ኤርትራ ካብ ዘለዎ ዘማቕል ናይ ምትሕጋዝ ባህሊ ዘለዎ ህዝቢ እዩ። ውሑድ ዘለዎ ሕብረተሰብ ግን ከኣ ካብ ዘላቶ ምክፋል ዝኣመሉ ምውህሃብ ዝፈቱ ህዝቢ እዩ እንተበልና፣ ነቲ ኣብ ውሽጢ ዘሎ ዘይርድኦ፣ ነቲ ብደገ ዝርኢ ግን ዝገርሞ፣ ብቐሊሉ ዘይስገር ኣምር ባህሊ ህዝቢ ኤርትራ እዩ። ኤርትራ በረኸት ዘለዋ ዓዲ እያ ክበሃል፣ ካብ ዓቐን ንላዕሊ ሽሻይ፣ ንዋት፣ ዝብላዕ ዝስተ፣ ገንዘብ ስለ ዘለዋ ኣይኮነን። እንታይ ደኣ፣ ተመስገን ምባል ዝፈልጥን ካብ ዘላቶ ንብጻዩ ዘካፍልን ህዝቢ ስለ እትውንን እዩ ቀንዲ ሕመረት በረኸት እዛ ምድሪ። ምኽንያቱ፣ እቶም ብሽሻይን ርኽበትን እምብዛ ዝተዓደሉ ህዝቢ እኳ ርግኣት ካብ ዘይረኸቡ፣ እቲ በረኸት ኣብ ብዝሒ ዘይኮነ፣ ኣብ ምክፋል እዩ ዝርከብ ኢሉ ኣሚኑ ዝኸይድ ሕብረተሰብ ምዃኑ እዩ። ካብ ሓንቲ መኣዲ ዝበልዕ፣ ኣብ ሓደ ሩባ ማይ ዝሰቲ፣ ኣብ ሓደ ቀጽሪ ዝነብር፣ ሓደ ደንበ ዝጥቀም፣ ኣብ ሓደ ገረብ ዘጽልል እዩ። ሕማቕ ናይ ጎረቤት ክርኢ ዘይደሊ፣ ጋሻ ዘይንዕቕ፣ ዘላቶ ምክፋል ዝፈቱ ተቐባሊ ጋሻ ህዝቢ እዩ። ካብ ሓንቲ መሶብ ዝዕንገል ፈታዊ ሓዉ ሕብረተሰብ ድማ እዩ። ሓዉ ክጽገም ኢዱ ኣጣሚሩ ዘይርኢ፣ ንጽባሕ ከቐምጥ ከይበለ ንብጻዩ ዝረድእ፣ ኣብ ውራይ ሓዉ ንዋቱን ጉልበቱን ዘወፊ፣ ከባቢኡ ጠሚቱ ንዝሓሰሞ ዝረድእ፣ ምክፋል ኣብ መግቢ ጥራይ ከም ዘይኮነ ዝኣምን፣ ሓጎስን ሓዘንን ሓዉ ከም ናቱ ርእዩ ንውልቃውነት ከም ቁሪ ዝፈርሓ፣ ከም ነውሪ ዝጽይንን ዝፍንፍንን ሕብረተሰብ እዩ። ምክፋል ሕጊ ባህሊ ሕብረተሰብ ኤርትራ ስለ ዝኾነ ድማ፣ ኣብ ውሽጢ እዚ ሕብረተሰብ ዝነብር ህዝቢ ከይተጨነቐን ከይተሰከፈን ብርእሰ ተኣማንነት ይነብር። ምኽንያቱ ሓዉ ኣብ ጎኑ ስለ ዘሎ። እዚ ናይ ምክፋል ባህሊ ኣብ ትሽዓተን ብሄራት እንረኽቦ ኣምር እዩ። ብፍላይ ድማ መግብን ገንዘብን፣ ሓጎስን ሓዘንን እቶም ቀንዲ እዞም ብሄራት ዝካፈልዎም ነገራት እዮም። እዚ ድማ እዩ ህይወት ኮይኑ ህላወ ናይዚ ሕብረተሰብ ዘማእዝን። ምጽዋር ድማ ቀንዲ ምስጢር ሓቢርካ ምንባር ምዃኑ ይፈልጥ፣ ህዉኽን ሓራቕን ስጉምቲ ንኽወስድ ዘይጎዪ፣ ንሓዉ ነቲ መናብርቱ ጥራይ ዘይኮነ፣ ንጸላእቱ እውን ይቕረ እናበለ እቲ ዝኸበደ ምጽዋር ዝህብ፣ ንጸላእን ባእስን ደንጓዪ ሕብረተሰብ ድማ። እናተባረረዩ ዝመጹ ተኸታተልቲ መግዛእቲ፣ ንዓሰርተታት ዓመታት ብልቦናዊ ርዝነት ብምጽዋር ብጽቡቕ ሓሳብ ተጻዊሩ፣ ምስ በዝሖን ምስ ሓለፎን ድማ፣ ከም እሳተ ጎመራ ስለ ዝፍንጀር ኣብ መወዳእታ ነድሩ ኣብ ጥቕሚ ናጽነት ኣውዒልዎ። ኣብ ውሽጡ እውን ምስ ሓዉ እንተተባእሰ፣ እዚ ሕብረተሰብ ካብ ኩራ ዘይሓልፍ ግብረ መልሲ ብምንጽብራቕ ርዝነት ምጽዋር የርኢ። ስለ ዝኾነ፣ ኣብ መብዛሕትአን ብሄራት ሰሪጹ ዝረአ ረዚን ልምዲ ድማ ናይ ዕርቂ ልማድ ኮይኑ ንረኽቦ። ወረ ቅትለት፣ ስርቂ፣ ምክሕሓስ ዘይትሰምዓሉ ሓላል ምድሪ እዩ። ሓደ ዝኾነ ኣባል ናይዚ ሕብረተሰብ ነቲ ዝድግፎ፣ ዝሓልየሉ፣ ኣብ ጸገሙ ዘይጋደፎ ሕብረተሰቡ ክሰርቆ፣ ክቐትለሉ፣ ክኽሕዶ ኣመና ይኸብዶ። ሽዑ እቲ ሕብረተሰብ ንኽፍኣት ብሰላምን ፍቕርን ስዒሩ፣ ንሕማቕ ሓሳባት ብሕሉፍ ለውሃቱ የህድኦ። ኣብ መወዳእታ፣ ክፉእ ክገብር እምብዛ ዘይጓየ፣ ንሕሱር ግብርታት ዝፍንፍን ጭዋ ህዝቢ ንክኸውን በቒዑ። እቲ ብብዙሓት በጻሕቲ ዝውረየሉ ሰላምን ርግኣትን ኤርትራ ድማ፣ ካብዚ ዓሚቕ ስነ ሓሳብ ናይዚ ባህሊ ዝብገስ እዩ። እቲ ቀንዲ ዓንዲ ምጽዋር ናይዚ ሕብረተሰብ ግና፣ ኣብቲ ሕብረት ዝዓሰሎ ሃይማኖታዊ ፍልልይ ዝረአ ጉዳይ እዩ። ክልተ ነንበይኑ ሃይማኖት ዝውንን፣ ግን ከኣ ፍልልዩ ጸይሩ ዝነብር፣ እምነት ሓድሕድ ዘኽብር እምበር ዘየቃልል፣ ዝተፈላለየ መንገዲ፣ ግን ከኣ ናብ ሓደ ኣምላኽ ዘብጽሕ መንገዲ ምዃኑ ኣሚኑ ኣብ ጸሎት ዘድህብ። ብምኽንያት ሃይማኖት ናይ ግርጭት ዛንታ ዘይብሉ፣ ገዛእቲ ስርዓታት ከም ስርዓተ እንግሊዝ ነዚ ፍልልይ ሃይማኖት ተጠቂሞም ባእሲ ከእትዉ ዝፈተኑ ግን ከኣ ብርዝነትን ኣስተውዕሎን ናይዚ ህዝቢ ዝፈሸለ ናይ ቀረባ ኣብነት ኮይኑ ይርከብ። ዝተፈላለዩ ሃይማኖታት እኳ እንተኾኑ፣ ክልቲኦም ወገናት ግን ኣብ ሓደ ሃይማኖታዊ ነጥቢ ይራኸቡ። ፍርሃት እግዚኣብሔር ረቢ፣ ዝውታረ ጸሎትን መዓልታዊ ናብሮምን ብፍርሃት ረብን እግዚኣብሔርን ስለ ዝገብርዎ ድማ፣ ሕማቕ ነገር ምግባር ኣይንታዮምን እዩ። ነዚ ክቡር ባህሊ ግን ኣድኒቕካሉን ተጃሂርካሉን ክሕለፍ ምኽንያታዊ ኣይኮነን። እዚ ረዚን ባህሊ ግን ኣብ ባህርያዊ ቦትኡ ኣሎ ዶ? ምዕራባዊ ባህሊ፣ እቲ ንዓለም ምሉእ ወሪርዋ ዘሎ ህቦቡላ ባህሊ፣ ናብ ደንበና ካብ ዝቕልቀል ሓጺር ኣይገበረን። ንሓድሕድካ ምትሕግጋዝ፣ ንጽጉም ምርዳእ፣ ከም ድኽመት ዝቖጽርዎ ሰባት ውሑዳት ኣይኮኑን። ንመርዓን ሓዘንን ከም ንግዳዊ ኣጋጣሚ ዝርእይዎ እውን ብዙሓት እዮም። ንግደት ካብ ንግዲ ናፍቖት ናብ ንግዲ ትሕዞ ዝቐየርዎ ኣለዉ። መርዓ ናይ ወፈያን መመክሕን መድረኽ እምበር፣ ናይ ምትእኽኻብን ባህሊ መድረኽ ኣይኮነን። ኣብዚ ዘለናዮ መድረኽ ንድሕሪት ምጥማት ከድልየና እዩ። እቲ ኣቦታትና ዝተሳለዩሉ ጥዑም ሜላ ናብራን ፍቕርን ሓልዮትን ዝመልኦ ህይወት፣ ሎሚ እውን ክንዕቅቦ ነፍሲ ወከፍና ዓሚቕ ምስትንታን ከድልየና እዩ።